ፍቕሪ ጥዑም ድዩ ዋላ እረ ዝፈተኖ ሰብ ጥራሕ ዝፈልጦ። ኮይኑ ግና ናይ መጻኢ መደባትካ ምስኣ ሰሪዕኻ ዘለካ ሓይልኻ ጉልበትካን ኣብኣ ኣፍሲስካ ክንስኻ ከምዛ ጽቡቕ ግዜኹም ብሓባር ዘሕለፍኩም ነዴኻ ማይ ውረደላ ምስ ትብለካ መልሲ ፍቕሪ እንታይ ምዃኑ ንምግማት ኣየጸግምን እዩ። ስለምንታይ እዮም ሰባት ዘቃሒ ዝብል ሕቶ ብተደጋጋሚ ይለዓል እዩ። ብቅልል ዝበለ ኣመላልሳ ኣብ መንጎ ክልተ መጻምድቲ ዝነበረ ስሕበት እንዳላሕለሐ ይመጽእ እሞ ምስልቻው ይፍጠር። ነቲ ስምዒቱን ቀቲሉ ናይ ምፍልላይ መንገዲ ይሕብረካ። የግዳስ እዚ ክስተት ብሓደ መዓልቲ ዝፍጠር ዘይኮነስ ቀስ እንዳበለ ማዕቢሉ ኣብ መወዳእታ ብዘይ ድሌት ናይቲ ካልኣይ ፋሕ ብትን ይኣትዎም። እምበኣር ሎማዓንቲ ምናልባት ኣፍቃሪት ተላትኩም ወይ ብሕጂ ንትሕዙ ገለ መነቓቓሕቲ ዝኾና ሓሙሽተ ኣፍቃሪት ክትሸንድሓካ ምስ ትደሊ ትገብሮ ምልክታት ክገልጽ ክፍትን እየ። ቅድሚኡ ግና እቶም ሳብስክራይብ ዘይገበርኩም ንክትገብሩ ነዚ ቪድዮ ላይክ እንዳሃብኩም ክትከታተሉ ብክብሪ ይዕድም። ሰናይ ምክትታል። መሬት ሰላም ኣልልካ ከም ቀደምካ ድሙቕ ፍሽኽታ እንዳተጸበኻ ከትከት ዝብል ስምዒት ንዝጸንሓካ እንታይ ኮይና ኢልካ እቲ ፈለማ ከም ተራ ነገር ሓሲብካ ስቕ ኢልካ ትጓዓዝ ግዱን ኣይትገብረሉን። ምስ በዝሓካ ግና ከመይ ነገሩ እንዳበልካ ሕውስውስ ስለ ዝብለካ ኣንፈቱ ዝጠፍኦ ካፒቴን ናይ መርከብ ኮይንካ ኣብ ማዕሙቕ ባሕሪ የማን ጸጋም ተቋምት። እዚ እውን ዕድለኛ እንተኾይንካ ኢኻ ተስተብህለሉ እምበር ከይተረዳእካ እውን ጽቡቕ እዩ ዘለኹ እንዳበልካ ሰጢምካ ንሓዋሩ ፋሕ ብትን ኢልካ ክትጠፍእ ትኽእል ኢኻ። ስለዚ ቅድሚ ክትሃንጾ ዝሓሰብካ ናይ መጻኢ ህይወትካ ኣንፈቱ ስሒቱ ተሓምሺሹ ክርትምትም ምባሉ ዘይተለመደ ባህርያት ምስ ትርእየላ እንታይ ጸገማ ኢልካ ንነብስኻ ንዓኣን ፈትሽ። ክንዲ ዝኾነ ኸኣ ነዘን ምልክታት ክተቕልበለን ዘለካ። ቀዳማይ፣ ስቕታ ተብዝሕ። ምሳኻ ምስ ትህሉ ዘይኣመላ ስቕታ ተብዝሕ። ምስ ተዛረብካ ንሽሙ እወ እወ ትብለካ እምበር መንፈሳ ድሮ ናብ ካልኡ ተኣዚሩ ስለ ዘሎ ክንድቲ ኣቓልቦ ኣይትህበካን እያ። ከይተራኸብኩም ምስ ትቕንዩ ከምቲ ናይ ቀደማ ተሓጒሳ ብሕጉስ መንፈስ ተሓንጥያ ኣብ ክንዲ ትረኽበካ ዛሕልታ ተርኢ። ዕላልኩም ዘበለ ቀንጠመንጢን ኣሰልቻዊ ይኸውን። ብብዝሒ ሞባይላ ትተናኽፍ። ምናልባት ኣብ ካፈ ገለ እንተለኹን የዒንታ ናብቶም ዝኣትዉን ዝወፁ ደጋጊማ ትልእኽ ወይ ተቋምት። ከምዚ ዓይነት ነገር ዘይኣመላ ምስ ተብዝሕ ዝምድናኻ ናበይ ገጹ ይኸይድ ከም ዘሎ ብዕቱብ ተኸታተል። ካልኣይ፣ ዘይከውን ምኽንያት ተብዝሕ። ንኣብነት ቅድሚ ሕጂ ክትቆጽራ ከለኻ ብዘይ ልባ እንዳጎየት ትመጽእ ወይም ዘይጥዕማ እንተኾይኑ ዘዕግብ መልሲ ሂባትካ ትፋኖ ከምዛ ዘይነበረት ደጋጊምካ ደዊልካ ምስ ዘይትቕበለካን ምስ ተመለሰትካ እውን ዘይከውን ምኽንያት ክትደራደር እንተጀሚራ ኣብ ናይ ሓደጋ መጠንቀቕታ ምልክት እዩ። እዚ እንታይ ዘርኢ ኣኽብሮታ ይጎድል ከም ዘሎ እዩ። ምሽ ኣብ ፍቕሪ ኣብ ዝኾነ ቦታ ኣኽብሮት ግድን ግድን ክህሉ ክኽእል ኣለዎ። ትንዕቐካ ዘይከውን ዘረባ ዘይኣመላ ክትዛረብ እንተጀሚራ ሓወይ መዓረይ ይስተርካ ደኣ እምበር ወዲእና ከይበለትካ ከላ ነዚ ነገራት ኣስተብሂልካ ከይሰዓረረ ከሎ ክትጽግኖ ፈትን። ሳልሳይ፣ ምስ ደወልካ ወይ መልእኽቲ ምስ ሰደድካ ቀልጢፋ ኣይትመልስን። ምድዋል ምጽሓፍ ኣብ ኩሉ ዝኣቱ ኣርእስቲ እዩ። እቲ ምንታይሲ ቀንዲ መራኸቢ መሳርሒ ስለ ዝኾነ። ስለዚ እቲ ቅድም ምስ ደወልካ ወይ መልእኽቲ ምስ ትሰድድ ቀልጢፋ ትቕበለካ ወይ ትምልሰልካ ከምዛ ዘይነበረት ምስ ደወልካ ኣይትቀበለካ ወይ ከዓ ደንጉያ ድሕር ሰዓታት ትምለሰካ። ናይ መልእኽቲ እሞ ዝገደደ። ቅድሚ ሕጂ ጥራዝ ሙሉእ ትጽሕፍ ከምዛ ዘይነበረት ሕጂ ግና ብሓንቲ ቃል ክትዓጽወካ ትፍትን። ርጉጽ እዩ ኩሉ ግዜ ቀልጢፋ ክትቅበለካ ወይ መልእኽትኻ ክትምልስ ኣለዋ ማለት ኣይኮነን። ምናልባት ስራሕ ሒዛ ወይ እውን ደቂሳ ኣይረኣየታን ኣይሰምዐታን ትኸውን። ካልእ እውን ኣገዳሲ ምኽንያት ይህልዋ። የግዳስ ኣመና እንተተደጋጊሙ ምስትብሃል ከድልየካ እዩ። ራብዓይ፣ ኣክንዲ ምሳኻ ምስ መሓዙታ ትወጽእ። ቅድሚ ሕጂ ንኢ ምስ ትብላ ዋላ እውን ብጣዕሚ ኣገዳሲ ነገር ከለዋ ዝገደፈት ገዲፋ ትመጻካ ነይራ። ምክንያቱ ንስኻ ልዕሊ ማንም ስለ ትስራዕ ምሳኻ ክትሕሉ ከላ ዓለም ዝተቆጻጸርት ኮይኑ ስለ ዝስምዓን ናይ ሰማይ ገነት ኣብ ምድሪ ከላ ስለ ትጥዕማ ቀዳምነት ይወሃበካ ነይሩ። ኣብ ቢጫ ካርድ እንተበጺሓ ግና ምስ መሓዙተይ እንድዩ ዘይተርፍ ቆጸራ ዘለኒ፣ ከምዚ ዶ ኮይነ ከምዚ እንዳበለት ምኽኒት ክደራድረልካ እያ። ብኡ መጠን ከኣ እቲ ምሳኻ ዘለዋ ርክብ እንዳጎደለ ይመጽእ። እዚ ማለት ከኣ ቀዳምነትካ ይጎድል ኣሎ ማለት እዩ። ቅድሚ ሕጂ ቅድሚ ሰባ እንዳሰርዐትካ ሕጂ ደኣ እሞ እንታይ ተረኺቡ? ከይበዝሐ ክትቅበሎ ትኽእል ኢኻ። ብተደጋጋሚ ከምዚ ዓይነት ነገር ትፍጽም እንተኾይኑ ግና ቅድሚ እታ ቀያሕ ካርድ ምውሳድካ ተቐላጢፍካ ዝግበር ግበር። ሓሙሻይ፣ ብዝጠቅምን ዘይጠቅምን ባእሲ ተልዕል። ነንሕድኩም እንዳተዘራረብኩም ከለኹም ኣክንዲ ትረዳዳእ ብዝጠቅም ዘይጠቅም ዘረባ ትጭድር፣ ባእሲ ተልዕል። እቲ ናይ ምዛን ናይ ዓቕሊ ዓቕማ ኣመና ስለ ዝተዳኸመ ኣክንዲ ንሰላም ንነገር ብተደጋጋሚ ትዕድመካ። እዚ እንታይ ዘርኢ ፍግእ እንዳበልካያ ትመጽእ ኣለኻ ማለት እዩ። ክትከስራ ዘይትደሊ እንተ ኮይንካ ኣስተብሂልካ ብልሓት ኣናድየሉ። ስለዚ ክዛረቦ ዝጸናሕኩ ኣብ ግምት ኣእቲኻ ከምዚ ዓይነት ምልክታት ምስ ትዕዘብ ናትካ ትዕዝብቱን ሓዊስካ እቲ ጠንቁ እንታይ ኢልካ ምስ ነብስኻ ተማኸር። ቅድሚ ዝኾነ ስጉምቲ ምውሳድካ እውን ምናልባት ከይፈለጥካ ትብድላ ከይትህሉ ነብስኻ ደጋጊምካ ፈትሽ። ኣብ ከምዚ ደረጃ ከብጽሓ ዝኸኣለ ምኽንያት እንታይ ኢልካ እሞ ሕድእ ኢልካ ምስ ነብስኻ ምኸር። ጌጋታት እንተለካ እውን ንሳ ከይፈለጠት ባዕልኻ የዕርዮ። ኩሉ ዝግበር ጌርካ ጓል ጠባይ ናብ ንቡር እንተዘይተመሊሱ፣ ፈቲሽካ ነብስኻ ኣበር እንተዘይረኺብካላ፣ እቲ ጸገም ካብኣ እዩ ማለት እዩ። ዋላ እኳ ኣፋ ኣውጺኣ ደፊራ ንፈላለ እንተዘይበለትካ፣ ንክትገድፈካ ገለ ምኽንያት ትጽበ ኣላ ማለት እዩ። ስለዚ ንዝመጽእ ነገር ነብስኻ ምእንታን ከይትጉዳእ ኣዳሊኻያ ጽናሕ። ከም መዛዘሚ፣ ሓንቲ ጓል ይኣኽለኒ ምሳኻ ወዲኤ ኣለኹ እንተኢላትካ ከይትልምና፣ ብልመና ዓቕላ ኣይተጽብበላ። ጽቡቕ ጌራ ክትሓስብ ናይ በይና ግዜ ሃባ። ብልመና ልባ እንተጥፊእካላ ከም ዘይትምለሰካ ፍሉጥ እዩ። በይና ሓሲባ ኣውሪዳ ይጋገ ኣለኹ ኢላ እንተተመሊሳ ጽቡቕ፣ ኖ ኢላ እንተ ኸይዳ ግዳ ትኺድ። ምኽንያቱ ንክትምለስ ኣይተበገሰትን። ደሓር ከኣ ኣብ ከምዚ ውሳነ ምብጽሓ ንዓ እውን ቀሊል ስለ ዘይኮነ፣ ስለ ዝኸደት በቃ ኣማራጺ ስለ ዘየለ እረ እንዳጠዓመካ እውን መሪርካ ኣፋንዋ። እቲ ዝኸፍአ ናይ ጓል ነገር ከኣ ኩለን እኳ እንተዘይተባህለ ቅያር ከይሓዘት ንዓኻ ኣይትሽዳሕካን እያ። ስለዚ ንሳ ብልጽቲ እንተ ነይራ ካብኣ ትበልጽ ኣላ ማለት ስለ ዝኾነ ገዲፋትኒ ከይዳ ኢልካ ህይወትካ ኣይትዘራረግ፣ ኣስተውዕል። ኣብ ዓለም ሓንቲ ጥራሕ ዘይኮነት ኣሽሓት ኣዋልድ ኣለዋ። ሎማዓንቲ ሒዘ ዝመጻእኹ ናይ ሓደ ሓውና ሕቶ እዩ ነይሩ። ተስፋ ገብር መሊሰሉ ክኸውን። ብዝተረፈ እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ከም ቀደምኩም እውን ሓናጺ ርእይቶ ኣብ ታሕቲ ጸሓፉ። ነዚ ቪድዮ ላይክ ሃብዎ እንዳበልኩ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ ይምነየልኩም። ሰሰናዩ።